ኣብዚ ሕጂ ግዜ ዘይንሰምዖ ነገር የለን ኣነ እውን ግን ንሎም ማዓንቲ ን65 ዓመት ሙሉእ ጨጉራት ሓፂባ ካብ ዘይትፈልጥ ሰብ ተላዒለ ንርእሱ ናብ ጆከር ክሳብ ዝለወጠ መደነቕ ሰብ ሒዘልኩም መፅእ ኣለኹ እሞ ደኣ ናብዚ ቻናል ሓደሽቲ ዝኾንኩም ሰብስክራይብ ብምግባርን ላይክን ሸር ምግባር ድማ ኣይትረስዑ ክብል ፈቱ ሓቢርኩም ነፅንሑ እቲ ቀዳማይ በዓል ዲስክ ከናፍር እዚ ሰብ ኢቭጋኒ ባላቶኒ ይዝበሃል ዜግነቱ ድማ ተወላዲ ሩስያ እዩ እዚ ሰብ ኩል ግዜ ካብ ገዝኡ ክወፅእ እንከሎ ብኸምዚ መልክዑ ካብ ኣፍንጭኡ ንታሕቲ ከይሸፈነ ወፂእ ኣይፈልጥን እሞ ደኣ ነዚ ምኽንያት ድማ ናይታ ሃገር ካብ መጠን ዝሓለፈ ቁሪ ብምንባሩ ዘይኮነስ ፍልይ ብዝበለ ናይ ገጹ ኣፈጣጥራ እዩ ነይሩ ኢቭጋኒ ካብ ሰባት ንዝበፅሖ ተደጋጋሚ ባጫ ንክርሕቕ ክብል ብኸምዚ ተሸፊኑ ይጓዓዝ ዝነበረ እንትኾን እዚ ሰብ ካብ 10 ዕድሚኡ ተላዒሉ ኣብ ገጹ ብዝገበሮም ተፈላለዩ ተግባራት ኣብዚ ሕጂ ከምዚ ዓይነት መልክዕ ንክህልዎ ምኽንያት ኮይኑ እዩ እቲ ታሕተዋይ ናይ ምንጭሩ ክፋል ዲስክ መሳሊ ነገር ምስ ገበረሉ ኣብ ኣፍንጭኡ ድማ ተፈልየ ቱቦ መሳሊ ብምስካዕ ካብ ደቂ ሰባት ፍልይ ክብል ክኢሉ እዩ ንምንታይ ከምዚ ንምግባር ከም ዝሓሰበ እንትሕተት እውን ኢቭጋኒ ኣብ ኩሉ ኣካሉ ንዝገብሮም ነገራት ኩሎም ከም ኣርት ገይሩ ከም ዝወስዶምን ብፍላይ እውን ነቲ ዘለዎ ስምዒት ኣውፅኡ ንምግላጽ ከም እጥቀመሎም ገሊጹ እዩ እዚ ተግባር በቶም ነበርቲ እቲ ከባቢ ዘቆጣዕ እኳ እንተነበረ በቶም ናይ ወፃኢ ሃገራት ዓበይቲ ትካላት ግን ኣብ ፋሽን ሾው ሓቢርዎም ንክሰርሕ ሓርዮሞን ፃውዒት ገይሮምሉን እዮም እቲ ካልኣዋይ ጆከር ሓንሳብ ሓንሳብ ሰባት ንናይ ፊልም ኣክተራት ዘለዎም ፍቕሪ ካብ መጠን ንላዕሊ ስለ ዝኾነ ናይቶም ፊልምታት ተዋሳእቲ ናይ ሕሉፍ ታሪኾም ምጽናዕን ብዛዕባኦም ብዝበለፀ ንምፍላጥ ልሙድ ተግባር እዩ ነይሩ ካብኡ ሓሊፉ ግን ኣብ ሓቃዊ ዓለም ካብ ዝረአይዎ ታሪኽ ተላዒሎም ሙሉእ ንሙሉእ ነቲ ተግባሮምን ክዳውንቶምን ሓዊሱ ቀፂሉ እውን እቲ ኣብኡ ንዝገብርዎ ኩሉ ኣብ ተግባር ከውዕልዎ ምርኣይ ልሙድ ኣይነበረን እሞ ደኣ ነዚ ተግባር ከም ኣብነት ኮይኑ ተረኣየ ግን ሎረንስ ሶልቨንት ተባሃለ ነባርነቱ ኣብ ኣሜሪካ ምያሙ ዝኾነ ሰብ እንትኾን ኣብዚ ይኹን ዝፈትዎ ናይ ፊልም ተዋሳኣይ ንጆከር ክመስል ካብ ዝነበሮ ድሌት ተላዕለ ንገጹ ውቃጦ ብውቃጦ ካብ ምግባር ጀሚሩ ናይ ገጹ ምርኢት እውን ከይተረፈ ብምልዋጥ ብካርቶን ተቐዲሐ ኮፒ ክሳብ ዝመስል ገይሩ ንብዙሓት ከደንቕ ክኢሉ እዩ ሎረንስ ዋላ እኳ ከም ጆከር ተዘይኮነ ሓልሓሊፉ በናእሽቱ ገበናት ተኸሲሱ ተኣሲሩ ዝፈልጥ እንትኾን ኮይኑ ግን ብዙሕ እውን ከይጸንሐ ይፍታሕ ነይሩ ሎረንስ ካብ ጆከር ዝሓሸ ትሕትናን ንፖላይስ እውን ካብ ዘርዮ ጽቡቕ ጠባይ ሚስኪን ሰብ ከም ዝኾነ ብዙሓት ይምስክሩሉ እዮም እታ ሳልሰይቲ ገዛ ኣጽርያ ዘይትፈልጥ ሰበይቲ ናይ ሓደ ሰባት ናይ ውሻ ጠቕምን ናይ ውልቀ ጽሬቶምን ብዝምልከት ንምእማን ዝኸብድ ጠባይ ከም ዘለዎም ክንፈልጦ ንኽእል ሓቢርናዮ ኣብ ሓንቲ ጎጆ ውሽጢ ምንባር ምስ ጀመርና ጥራዩ እዚኣ ኮርኔልያ ተባህለት እንግሊዛዊት እቲ ትነብረሉ ገዛ ኣዝዩ ገጅፍን ንልዕሊ 400 ዓመታት ንላዕሊ ዕድመ ዝገበረን እዩ ካብ ደገ ኮንካ ክትሪኦ ከለኻ ቤተ መንግስቲ እምበር ናይ ውልቀ ሰብ ገዛ ፈጺሞ ኣይመስልን ኮይኑ ግን ገና ነቲ ማዕጾ ከፊትኩም እንተኣቱ ኣዝዩ ከቢድ ዝኾነ ኩነታት ይጸንሐኩም እቲ ኩነታት ድማ ከምዚ እዩ ነይሩ ኮርኔልያ ኣብ ገዛ ውሽጢ ን30 ዓመት ዝነበረት እንትኾን ንሓደ መዓልቲ እውን እንተኾነ ግን ነቲ ገዛ ኣጽርያቶ ከም ዘይትፈልጥ ገሊጻ እያ ነዚ ንምእማን ድማ ነቲ ማዕጾ ከፊትኩም ናብ ውሽጢ ምስ ተኣቱ እቲ ቀዲሙ ዝቕበለኩም ኣዝዩ መጥልኢ ጨና ጥራይ ንምፍላጥ እኹል እዩ ኮርኔልያ ጨርቅን ማይን ጥራይ ብምግባር ሓልሓሊፉ ነቶም ንብረት ከም ተጽርዮም ትዛረብ እኳ ተነበረት እዚ ግን ንዓኣ ካብ ዓቐን ንላዕሊ እዩ እሞ ደኣ ኮርኔልያ ናይ ደገ ጨና ንባዕሉ ከም ዝርብሻ ገሊጻ እኳ ተነበረት ናይ ሻወር ይኹን ናይ ሽቓቕ ገዛ ንባዕሉ ብዝግባእ ኣጽርያቶ ከም ዘይትፈልጥ ኩርዕ ኢላ ብድፍረት ክትዛረብ ተሰሚዓ እያ ስዒቡ ድማ ንምንታይ ክተጽርዮ ከም ዘይደለየት ምስ ትሕተት ናይ ገዝኣ ናይ ጥንቲ ዝኾነ ኣቑሑታ ክተጽንሖም ከም እትደልን ዘመን ዘምጾም ናይ መጽረዪ ኬሚካላት ነቶም ኣቑሑታ ከየበላሸወላ ሓሲባ ከም ዝኾነ ተዛሪባ እያ እቲ ራብዓይ ናይ ገዛ እንስሳ ኣብ ናይ ሩስያ ቀንዲ ከተማ ሓደ ንብዙሓት ኣቓልቦ ዝሰሓበን መዘራረቢ ዝኾነ ሓደ ገዛ ዝነበረ እንትኾን ኣቐዲሙ ካልእ ሰብ ተኻሪብዎ እኳ ተነበረ ንዓኣቶም ተኪኦም ዝኣተዎ ቤተሰብ ግን ኣዝዮም እተፈልዮም ነይሮም ናይቲ ቤተሰብ ኣባል ብሓፈሻ 2 ወለድን 4 ደቆምን ብዝሖም ናብ 50 ጽጉዑ ኣኻልብን ደማሙን ነይሮሞም እዮም እቲ ኣፓርታማ 4 ክፍልታት ዘለዎ እዩ ነይሩ እዚ ጥራይ ዘይኮነስ እቲ ገዛ ፈጺሙ ጽሬት ዘይብሉ እዩ ነይሩ ስዒቡ ድማ ናይቶም ኣኻልብ ጽሬት ክሕሎ ስለ ዘይከኣለ
ኣብቲ ገዛ ውሽጢ እዚኡ ዘይበሃል ነፍሳት ይኹኑ ሳሬት ድዱዕ መሊኦም እዮም ዝርከቡ እሞ ዳ ኣብዚ ኩነታት ጎረባብቶም ሕጉስ ስለ ዘይነበሩ እቲ ጉዳይ ንዝምልከቶ ኣካል ብምሕባር ብቀጥታ ነቶም ቤተሰብ ናይ መነባብሮኦም ሜላ ከም ዝቕይሩ ቃል የእትውዎም ብድሕሪኡ ድማ እቶም እንስሳ ናብ መጽንሒ ቦታን ክውሰዱ ተገይሮም እዮም እቲ ሓምሻይ ሰርጀሪ ብዙሓት ሰባት ናይ ኣቓልቦ ማእኸል ክኾኑ እኳ ተዘይደለዩ ከም እኒ ጀርመናዊ ሳንድሮ ዓይነት ሰባት ግን ኣቓልቦ ንምስሓብ ዘይገብርዎን ዘይፍንቅልዎን እምኒ ኣይነበረን ሳንድሮ ካብ 20 ዕድሚኡ ትሒዙ ናይ ገዛእ ኣካላቱ ንምእማን ብዝኸብድ መልክዑ ተፈላለዩ ፕላስቲክ ሰርጀሪታት ብምግባር ክቀየር ከም ዝጀመረ ገሊጹ እዩ ሳንድሮ ብዝኸኣሉ ዓቕሚ ርእሱ ንናይ ካልእ ስምብራት ዘሎ ክመስለሉ ስለ ዝደለየ ንከምዚ ዓላማ ድማ ነቲ ገዛእ እዝኑ ቆሪጹ ክእለ ገይርዎ እዩ ነቲ እዝኑ እውን ኣብ ኣቕሓ ብምቕማጥ ነቶም ክርእይዎ ዝመፁ ሰባት የርእዮም ነይሩ እዚ ናይ ዕብዳን ተግባሩ ብብዙሓት ተቃውሞታት ኣልዒሉ እኳ ተነበረ ሓደ ግና ናይ ፈጠራ መልዓሊ ከም ዝኾነ ይገልጹ እዮም እቲ ሻድሻይ ውቃጦ ኣብዚ ሕጂ ዘለናሉ ዓለም ንደቂ ሰባት ብደጋዊ ክዳኖምን ኣካይዶምን ምግማት ተለምደ እዩ ብፍላይ እውን ውቃጦ ዝገበሩ ሰባትን ጨጉሮም እውን ቀለም ዝቕብኡ ሰባት ውፅእ ዝበለ ጠባይ ከም ዘለዎም ተገይሩ እዩ ዝውሰድ እዚ ናይ ሕጂ ዛንታና እውን ናይ ካሳሪን ማያሮቭ እትበሃል ሰብ እንትኾን ገና ኣብ 10ታት ዕድመን ኮላ ንባዕላ ብፍሉይ ምርኢትን ክትቐርብ ክትብል ንኩሉ ኣካላታ ቀስ በቐስ ንሙሉእ ኣካላ ብውቃጦ ብምሽፋን ካብ 100 ንላዕሊ ብዝኾኑ መጋየፅታት ኣብ ገጻ ብምንኳል ክትገብሮም ክኢላ እያ እዚኣ ጓል ሳይኮሎጂስትን ቢዝነስ ኣናሊሲስ እያ ነይራ ኮይኑ ግና ናይ ብዙሓት ኣረኣእያ ብምጥሓስ ኣብ ስርሓ ዕውትቲ ክትኸውን ዝኸኣለት ጓል እያ ኣብ ትርፊ ሰዓታ እውን ኣዝዩ ጥዑም ግጥሚ ትጽሕፍ ዝነበረት እንትኾን እዚ ከምዚ ኢሉ እንከሎ ግና ኣብ መገዲ ክትሓልፍ እንኮላ ብዛዕባ እቲ ዝገበረቶ ውቃጦን ካልኦት ነገርን ሓሳብ ከይሃብዋ ኣይከዱን ነይሮም እሞ ክቡራት ቤተሰበይከ ናይ ሰብ ኣረኣእያ ብኸምዚ ዓይነት ናይ ውቃጦ ምብዛሕን ናይ ጨጉሪ ምንዋሕን እንታይ ሓሳብ ኣለኩም ኣብ ኮመንት ክደፍለይ እቲ ሻውዓይ ጨጉራ ተሓፂባ ዘይትፈልጥ ጓል ሓንቲ ኣብ ቬትናም ውሽጢ እትርከብ መደነቒት ጓል ን65 ዓመታት ዝኣክል ጨጉራ ተሓፂባ ይኹን ተቆሪፃቶ ከም ዘይትፈልጥ ተዛሪባ እያ ኣብዚ ሕጂ ጓል 83 ዓመት ኮይና ጨጉራ ድማ ኣብ ሓደ ተጠቕሊሉ ድሬድ ኮይኑ ንታሕቲ ዝወረደ እንትኾን እዚኣ ጓል ብኸምዚ መልክዑ ንጨጉራ ሸለል ክትብለሉ ዝኸኣለትሉ ምኽንያት እንታይ ይኾን ንዝብል ሕቶ መልሲ ሂባትሉ እያ እቲ መልሳ ድማ ጓል 19 ዕድመን ኮላ ጨጉራ ክትቆርጾ እናሃለወት ኣዝዩ ርእሳይ ሕማቅ ከም ዝነበረን ብተመሳሳሊ እውን ጨጉራ ክትሕፀቦን ኮላ እቲ ሕማም ከም ዝለዓላ ትገልጽ እያ ካብዚ ተላዕለ እውን ካብቲ ናይ ርእሲ ፍልፀት ክትሕባእ ክትብል ንጨጉራ ምሕፃብ ይኹን ምቑራፅ ጠጠው ከም ዘበለቶ ገሊፃ እያ ካብ ኣብ ተወሳኺ እውን ሓደ ወዲ 55 ዓመት ህንዳዊ ነዊሕን ድሬድ ዝኾነን ናብ 2 ሜትሮ ጽጋዕ ጨጉሪ ከም ዘለዎ ዘረአ ቪድዮ እንትዝርጋሕ ንብዙሓት ከዘራርብ ክኢሉ ነይሩ እዩ እቲ ዓስራይ ገዛ ኣጽራርያ ዘይትፈልጥ እዚኣ ሰበይቲ ህፃውንቲ ዕድሚኦም ገና ናብ ሓላፍነት ምቕባል ድልዋት ኣብ ዘይኮኑሉ ዕድመ ናይ ባዕሎም ይኹን ናይ ከባቢኦም ፅሬት ክሕልው ግዴታ ይወሃቦምን ኮይኑ ግን ናብ ዓቕሚ ሔዋን ዝበፅሐት ከም እኒ ናታሊን ዝበለት ጓል ሓላፍነተን ብዝግባእ ክዋፃእ ከም ዘለወንን ብፍላይ እውን ፅሬተን ክሕልዋ ይኽእላ እየን ተባሂሉ ትፅቢት ዝግበረሉ እዩ ኮይኑ ግን ናታሊን ገዛኣ ንሓደ መዓልቲ እውን እንተኾነ ተንኪፋቶ ዘይትፈልጥን ዳጓሓፍ መሰንደው ክሳብ ዝመስል እዚ ገዛ ንክትሓድረሉ እውን ዘይዕድመካ ብዝመስል መልክዑ ኮፍ ኢሉ እዩ ዝርከብ እቲ ዘገርም ድማ ናታሊን ናይ ኣዝማ ሕመምቲ ብምንባራ እዩ እቲ ሕማም ድማ ብቐሊሉ ብሓመድን ብሕማቕ ጨናን ክብእስ ዝኽእል ዓይነት እንትኾን ኣብ መጨረሻ ድማ ናታሊን ወዲ ወዳ ምሳኣ ክነብር እናተዳለወ ከም ዘሎ ስለ ዝፈለጠት ነቲ ገዛኣ ብሰራሕተኛታት ንክተፀራርዮ ተገዲዳ እያ 11 ባምቡላ ነባራይ ብራዚል ዝኾነ ያንግ ፊሊፕ ኣደም ካን ተባሃለ ባምቡላ ንክመስል ን4 ሰዓታት ዝወስድ ሜካፕ ክጥቀም ይጅምር ብቐንዲ ኣብ ዌተር ስራሕ ዝሰርሕ ዝነበረ እንትኾን ካብኡ እንትምለስ ግና ንርእሱ ናብ ባምቡላ ካን ብምልዋጥ ንብዙሓት የደንቕ ነይሩ ወላ እኳ ካብ ናይ ኢኮኖሚ ሕፅረት ተላዕለ ክሳብ ሕጂ ምንም ዓይነት ናይ ፕላስቲክ ሰርጀሪ ተዘይተሰርሐ ንቐጻሊ ግን ካብ 40 ንላዕሊ ዝኾኑ ሰርጀሪታት ብውሕዱ ከም ዘድልይዎ ገሊጹ እዩ ካብኡ ብተወሳኺ እውን ናሜተ ህመት ተባህለት
ናይ ኦህያ ነባሪት ንርእሳ ናብ ባምቡላ ብምልዋጥ እንተወሓደ ፍርቂ ሚልዮን ዶላር ወፃኢ ገይራያ ኣብዚ ሕጂ ኣብ 50ታት ዕድመ መወዳእታ እኳ ተሃለወት ሰርጀሪታት ምግባር ዘቋርጾ 70 ዕድመ ምስ ረገጽኩ እየ ክትብል ተዛሪባያ ናይ 6 ቆልዑት ኣደ ዝኾነት ናሜት ምስታ ባምቡላ ንምምስሳል ኢላ ዝዓደገቶም 3 ፒንክ ማኪናታት እውን ነይሮም ማዮም ሓበሻ ክንበሃል ግን ተፈጥሮ ብዝሃበትና መልክዕ ንባዕሉ እኹሉ እናበልኩ እዚ ቪድዮ ከም ማዕዳ ብምውሳድ ናብዚ ቻናል ሓድሽቲ ዝኾንኩም ሰብስክራይብ ብምግባርን ላይክን ሸርን ብምባል ድማ ናብ ኩሉ ንክባጻሕ ድጋፍኩም ግለጹለይ